ናይ እግዚአብሔር ሰላም በክርስቶስ ኢየሱስ ናዓኻትኩም ይኹን ቅዱሳን እግዚአብሔር ሰመስገነ ይኹን ሓንቲ ሓበሬታ ንእሽተይ ክዛረብ መጽእ እግዚአብሔር ሰመስገነ ይኹን እቲ ሓበሬታት ያም ተዛረብኩ ግን አልጊባ ኸዓ ብዛዕባ ኣገልግሎት እቲ ኢንተርናሽናል ኣገልግሎት ዝዛረበለኒ ማለት እዩ ንሱ ኸዓ ኬብሮን ትምህርቲ መጽሓፍ ቅዱስ ኬብሮን ትምህርቲ መጽሓፍ ቅዱስ ናይ ክላስ ዲፕሎማ ይቀጽል ኣሎ ናይ ክላስ ሰርቲፊኬት ካ ተምሃርኩም ናይ ምርቓስ ንስርዓት ነጊርናኩም ኣለና ከመይ ከም ዝኾን ብሕጂ ተምሃሮ ሓቢርና ኣለና ግን ፍልይ ድበለ ናይ ሊደርሽፕ ወይ ድማ ዕዉት መሪሕነት ድብል ንሽዱሽ ወርሒ ድቕፅል ኮርስ ወይ ድማ ዕዉት መሪሕነት ድብል ትምህርቲ ከም እንምህር መተንባህታ ገይርና ነርና ሓበሬታው ንሂብና ነርና እጂ ግን ትምዝገባ ይኣክል ስለ ዘሎ እቲ ትምህርቲ ኦረዲ ጀሚሩሎ ማለት እዩ ትምህርቲ ኦረዲ ትማሊ ተለቂቑሎ ትማሊ ተሰዲድሎ እግዚአብሔር ዝተመስገነ ይኹን ብክልተ መገዲ ኣይሜን ብሰለስተ መገዲ እቲ ትምህርቲ ድልቃቅ ቀዳማይ እቲ መፅሓፍ ወይ ፒዲኤፍ መልክዕ ብኢሜይልኩም እዩ ድመፅእ ካልኣይ ድምፂ ንዑ መሰነይታ ናይ ብርክት ዝበሉ ሰዓታት ወይ ደቃይቕ ናባኻትኩም መፅእ መግለፂ እኡ ሳልሳይ ከዓ ከምቲ ልሙድ ፈተና ከመይ ከም ዘለኹም ንፍላጥ ከዓ ክመፀኩም ማለት እዩ እዚ ዕዉት መሪሕነት እዚ ነቶም ኣብ መሪሕነት ዘለኹምን ብሕጂ ድማ ናይ መሪሕነት መንፈስ ወይ ምርዳእ ዘለኩም ኣምላኽ ንመሪሕነት ከም ፅዋዓኩም ኮይኑ ስማዓኩም ውን እግዚኣብሔር ዝተመስገነ ክኸውን ይኽእል ውሶ ኤቨር እዚ ፊሊንግ ዘለዎን ክመሃር ይኽእል ድልየት ዘለዎን ባዕሉ ኣብ መሪሕነት ክፈልጥ ክመሃር ይኽእል እዩ ስለዚ እቶም ሕጂ ትምዝገቡ ኣብ ታሕቲ ብዘላ ማለት እዩ ሊንክ ፀቒጥኩም ጠዊቕኩም ፎርም ሰሃበኩም ንዓ መሊእኩም ቀጥታ ወዲኡኩም ማለት እዩ ተመዝጊብኩም ኣለኹ ሳ ተመሊእኩማ ማለት እዩ ድሕር ደሎ ሓበሬታት ጥራይ ንሰደልኩም ትከታተሉና እቶም ከምኡ ትገብሩ ደይከኣልኩም ሊንክ ደይመፃኩም ወይ ሰርሓልኩም ከዓ ኬብሮን ሊደርሽፕ ኣት ጂሜይል ዶት ኮም ኢልኩም ኬብሮን ሊደርሽፕ ኣት ጂሜይል ዶት ኮም ኢልኩም እታ ኢሜይል ኣብ ታሕቲ ንፅሕፈልኩም ኣለና ማለት እዩ ብኣኣ ከዓ ክትምዝገቡ ትኽእሉ ኢኹም ሽምኩም ሽም ኣቦኹም ከተማኹም ብፍላይ ካ ኢሜይልኩም ቴሌፎንኩም ክሰዱልና ብኣ ከዓ ትኽእሉ ኢኹም ክምዝገብ ደልኢልኩም ስለዚ ዕዉት መሪሕነት ድብል ማለት እዩ ሊደርሽፕ ትምህርቲ ሳክሰስ ሊደርሽፕ ድብል ትምህርቲ ኦረዲ ናይ መጀመርያ ሰሙን ናይ 220 ጀሚርና ያለና ትማሊ ማለት እዩ ዩኣር ሞስት ዌልካም እዚ ምዝገባ እዚ ን3ለስተ ሰሙን ጥራይ ክፀንሕ ድኽእል እንድሕር ሕጂ ማለት እዩ ን3ለስተ ሰሙን ካብ ዘለናይ ጥራይቲ ምዝገባ ክፀንሕ ድኽእል ተቓላጥናት ተመዝጊብና ፅቡቅ ልዕሊኡ ክፃወረሉ ትኽእሉ ወይ ድማ ልዕሊኡ ተመሊስኩም ሲ እቲ ፊሎታት ወይ ተወረቃቅቲ ክበዝሓኩም ስለዝኽእል ኣፅኒዕኩምሞ ምሳና ሓተሓብሩ ስለ ትኽእሉ ማለት እዩ እግዚኣብሔር ዝተመስገነ ይኹን ካልኣይ ክብላ ዝደሊ ግን ካልአይቲ ከስምረላ ዝደሊ ነጥቢ ግን 220 ዓመተ ምህረት ኣምላኽ ኣብ ልበይ ስለ ዘምፆ ከምኡ ከዓ ፕላን ስለ ዝገበርና ምስ ኣገልገልቲ ኣብ ሃገረ ሽወደን ከባቢኡን ብዙሕ ስራሕ ስለ ዘለና ማለት ኣብ ሃገረ ሽወደን ከተማ ዝተኮሎምን ከባቢኡን ብዙሕ ፅዑቕ ስራሕ ክህልወና ስለ ዝኽእል ሓድሽ ፕላናት ኣውፅኢና ስለ ዘርጊሕና ስለ ዘለና መገሻታት ክህልወኒኡ ግን ብዙሕ ኣይክኸውን እዩ ነዚ ኣጋጣሚ እዚ ማለት እዩ ብርክት ዝበሉ ዓድታት ክኸይድ ነር ን220 ሕራይ እውን ኢለ ቃል ኣውፀልኩም እየ ምሕረት ክሓተት የብ ዘለኹ ማለት እዩ ብዙሕ የቕሬታ ግበሩለይ ኣብ ፕላናትኩም ኣብናትኩም ኣጀንዳታትን ፕሮግራማትን ምትሕዋሳት ገይረ ኸውን እየ ዝብል እምነት ስለ ዘለኒ ብዙሕ ምሕረት ግበሩለይ ሶሪ የቕሬታ ናቱም እዚ ፕላን እዚ ክኸይ ስለ ዘይከኣልኩ ክመፀእ ኣይክእልኒ እየ ማለት እዩ ገለገለ ዓድታት ብርክት ዝበሉ ዓድታት ማለት እዩ ስለዚ ርግፀኛ ድኾንኩ ደስ ዝበለኒ ትኬት ኣይቋረፅኩምኒ ማለት እዩ ሬክላም ውን ኣይወፀን ማለት እዩ ግን ስለቲ ቃል እየ ዘውፃኽዎ ኣቕሬታ ናቲ ነዊሕ ፕላን ስለ ዘለና ኣብዚ ከተማ ኣለኹ ማለት ዝተኮሎም ንእግሪ መገደይ ከዓ ኣብ ዝተኮሎምን ከባቢያ ንደለኹም ብዙሕ ናይ እግዚኣብሔር ስራሕ ፅበየና ኣሎ ጌት ሬዲ ተዳለዉ ወንጌል ኣምላኽ ብሓይሊ ልዕሊ ማንም ግዜ ዝስበኸሉ ግዜ እዩ ታንክ ዩ እግዚኣብሔር ይባርኽ ምናልባት ግን ምናልባት ከይተሓዋወሰና ከዓ ፅባሕ ቅድሜና ደላ ዓርቢ ቀዳም ሰንበት ለት 11/12 ኣብ ሃገር ዓዲ እንግሊዝ ከተማ ሊድስ ማለት እዩ ብሓውና ፓስተር ንፍታልዮም ዘእለ ማሕበር ኣብ ዝካየድ ኮንፈረንስ ናይቲ ከተማ ሙሉእን ማሕበራት ክህልዋ ክእላ ተስፋ ገብር ከም ዳሓበረኒ ማለት እዩ ግን ኣብኡ ግን መፃእ ኣለኹ ማለት እዩ ምስቲ ክብሎ ፀናሕ ኮይ ተሓወሰኩም ታንክ ዩ